እዙይ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሰላም ጎይታናን መድኃኒናን ኢየሱስ ክርስቶስ ኣብ ህይወትኩም ኣብ ናብራኹም ኣብ ኣገልግሎትኩም ይዕዘዝ። ክቡራት ህዝቢ ኣምላኽ ካብ ርሑቕ ቀረባን ትከታተሉና ዘለኹም ሎሚ ብዛዕባ ፍርዲ እንደገና ፀጣቢልና ክንርኢና ኣብ ዝሓለፈ ግዜ ጠቒስናዮ ነርና፣ ግን ካብቲ እትሰዱልና ተፈላለየ ርእቶታት ሓሳባት ደገፈታት ኩሉ ብብዝሒ ብዛዕባ እዛ ኣርስቲ እዚኣ ደጊምና ንኽንዛረብ ብዝሓተትኩሞ መሰረት እንደገና ፀጣቢልና ብዛዕባ ፍርዲ ዝብል ክንርኢና ማለት እዩ። ካብ ሓደ ካብ ዝረኸብናዮ ፅሑፋት ከም ካብ መፅሓፍ ቅዱስ ጥቕስታት ዝድግፈና እንዳረኣና ክንርኢና እምበኣርከስ ፍርዲ እግዚኣብሔር ፃድቕ ፈራዲ ከም ዝኾነ ኣብ ዝሓለፈ ተዛሪብና ነርና። ከምኡውን ዝኾነ ይኹን ሓጢኣት ማለት ይዕበ ወላ ንእሽተይ ሓጢኣት ይኹን ከይፈረደ እግዚኣብሔር ማለት እዩ ሸለል ኢሉ ከም ዘይሓድጎውን ርኢና ነርና ማለት እዩ። ባርከስ እግዚኣብሔር ፃድቕ ፈራዲ ካብ ኮነ ንእሽተይ ኮነ ዓብይ ሓጢኣት እውን ሸለል ከም ዘይብሎ ካብ ፈለጥና ፍርዲ እግዚኣብሔር ኣብ ሰለስተ ዓበይቲ ክፋላት ከፊልና ክንርኢ ክንፍትን ኢና። ተቀዳማይ ናይ መጠንቀቕታ ፍርዲ፣ ተኻልኣይ ከዓኒ ፍርዲ ኣብ መስቀል፣ ሳልሳይ ከዓኒ በቀቲ ድሕሪ ትንሳኤ ሙታን ዘሎ ፍርዲ ኢልና ንርኢና ማለት እዩ። ናይ መጠንቀቕታ ፍርዲ ክንብል ከለና እዚ ፍርዲ ብሃገር ደረጃ ኮነ ብውልቂ ደቂ ሰባት ክብድሉ ከለው ካብ በደሎም ንኽምለሱ ወይ ንኽጣዓሱ ንኽንስሑ ዝቕፅዕዎ መቕፃዕቲ ማለት እዩ። ብሃገር ደረጃ ክንብል ከለና ንኣብነት መንግስቲ ንኣምላኽ ዝኽሕድ ፍርሃት ዘይብሉ ምስ ዝኸውን እሞ ብመገዲ ርክሰትን ዓመፅን ምስ ዝኸይድ እቲ ህዝቢ ስዲ ስለ ዝኸውን ይቕፃዕ። ከምኡውን መራሕቲ ሃይማኖት ነቲ ህዝቢ ናብ ጣዖት መሪሖም ካብ እግዚኣብሔር ምስ ዘርሕቕዎ ወይ እውን ዓበይቲ ዓዲ ዓገብ ዘይብሉ ነውሪ ግና ዘተባብዑ ምስ ዝኾኑ ቁጥዐ ወይ ፍርዲ ኣምላኽ ብክልተ መገዲ ይግለጽ። እቲ ቀዳማይ ኣብ ልዕሊ ዘራእትን እንስሳታትን ኣብ ዘሎ ምድሪ ደርቂ ይኸውን ከምኡ ዝኣመሳሰለ ኣብ ዮኤል ምዕራፍ 1 ካብ 16 ክሳብ 20 ክንርኢ ከለና መግቢ ካብ ቅድሚ ዓይንና ሓጎስ ደስታ ከዓ ካብ ቤት ኣማልኽናዶ ተወሲዱ ኣይኮነን። እቲ ዘርኢ ኣብ ትሕቲ ድንኩል መሸመሽ ኣኽሊ ሃጉግ እዩ እሞ ቆፋፉ ባዶ ኾነ፣ ማዕከን እውን ፈረሰ። እንስሳታት ኣዕ ይብሉ፣ እተን መጓሰ ኣሓዝ ዝጓስያሉ ስለ ዝሰኣና ቃህመማ መጓሰ ኣባጊዕ ድማ ይሳቀያ ኣለዋ። ነቲ ኣብ በረኻ ዘሎ መጓሰይ ሓዊ በሊዕዎ ንኩሉ ኣእዋም መረሮ ከዓ ሃልሃልታ ሞኽ ኣቢልዎ እዩ እሞ ዎ እግዚኣብሔር ኣባኻ እእዊ ኣለኹ። ወሓዚ ማያት ነፀፈ ነቲ መጓሰ በረኻ ድማ ሓዊ በሊዕዎ እዩ እሞ እንስሳ መረሮ እውን ናባኻ የእውዩ ኣለዎ ይብል። ከምኡውን ኣብ ሃጌ ምዕራፍ 1 ካብ 9 ክሳብ 11 ንስኻትኩም ብዙሕ
ተጸበኹም እኖ ኸዓ ሒደት እዩ ናብ ቤት ምስ ኣእተኹምዎ ኣነ ኡፍ በልኩሉ ስለምንታይ ይብል እግዚአብሔር ጎይታ ሰራዊት ነፍሲ ወከፍ ናብ በቤትኩም እናጎሰኹምሲ ቤተይ ስለ ዝዓነወት እዩ ስለዚ ሰማያት ብሰርኹም ኣውሊ ኸልከለ ምድሪ ኸዓ ፍሪኣ ኸልከለት ኣነ እውን ኣብ ልዕሊ ምድሪ ኣብ ልዕሊ ኣኽራንን ኣብ ልዕሊ እኽልን ኣብ ልዕሊ ወይንን ኣብ ልዕሊ ዘይትን ኣብ ልዕሊ እቲ ምድሪ እትበቕሎን ኣብ ልዕሊ ሰብን ኣብ ልዕሊ እንስሳን ኣብ ልዕሊ ኩሉ ዕዮ ኣእዳውን ደርቂ ጸዋዕኩ ይብል ደቂ ሰባት ነዚ ዝወረዶም ፍርዲ ሪኦም እንተ ተነሲሖም እግዚአብሔር ምሕረት ይገብረሎም ብኡ ኸኣምኑን ዘላለማዊ ዝኾነ ምኽሩን መገዱን ንኽፈልጡ ኣብ ምድሪ ንዝነብሩ ዕድል ይሂቦም ንኣብነት ብዘመን ኤልያስ ብምኽንያት ኢዛቤል ንጉስ ኣከኣብን ኩሉ ህዝቢ እስራኤል እንደድሕሪ በዓል ስለ ዝሰዓበ ን3 ዓመት ድርቂ ኮይኑ ድሕሪ ዝግና ኤልያስ ኣብ ከረን ቀርሜሎስ በዓል ኣምላኽ ከም ዘይኮነ ምስ ኣፍለጦም ኩሉ ህዝቢ ንእግዚአብሔር ብግንባሩ ተደፊኡ ሰገዱሉ ወይ ተመልሱ ወይ ተነስሑ ብብኡ ድማ ብርቱዕ ዝናብ ከም ዝወረደ ንርኢ ቀዳማይ ነገሥት ምዕራፍ 17-18 ከምኡ ድማ ዮናስ 3 ካብ 1 ክሳብ 9 ሰባት ነዚ ዝወረዶም መቕጻዕቲ ሪኦም እንተ ዘይተመሊሶም ወይ እንተ ዘይተነሲሖም እቲ ፍርዲ ናብ ዝገደደ ይሰግር እቲ ኻልኣይ እቲ ሃገር ወይ እቲ ህዝቢ ብሞት ይጸንት እዚ ኸዓ ነተን ኣብ ከባቢኣ ዘለዋ ህዝብታት ወይ ሃገራት በቲ እታ ዝተቐጽዐት ሃገር ዝኸደቶ መገዲ መታን ከይከዳ መጠንቀቕታ ወይ ድማ መምሃሪ ይኸውን ካልኣይ ጴጥሮስ ምዕራፍ 2 ካብ 5 ክሳብ 6 ከም ዝብል ቃል ኣሎ እታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጥኣን ዓለም ማይ ኣይሂ ምስ ኣውረደ ኸዓ ንኖህ ሰባኽ ጽድቂ ሻሙናይ ርእሱ ሓለዎ ነቶም ደሓር ዝመፁ በደለኛታት መሰኪሒ ገይርወን ንኸተማታት ሰዶም ጎሞራን ሓሙኽሽቲ ገይርወን ንምግምጣል ፈረደን ይብል ቀዳማይ ቆሮንቶስ 10:11 እዚ ንኹሉ መለበሚ ክኾኖም እዩ እተጻሕፈ ንዓና እቲ መወዳእታ ዘመን ንዝረኽበና እውን ንተግሳጽ ክኾነና እዩ እተጻሕፈ ዝብል ቃል ኣሎ እዚ ፍርዲ እዚ ዋላ ብውልቂ እውን ዝበጽሕ ፍርዲ እዩ እቲ ኻልኣይ ፍርዲ ኣብ መስቀል ኢየሱስ ክርስቶስ ኣብ መስቀል ተፈሪዱ ክንብል ከለና እግዚአብሔር ኣምላኽ ነቲ ዘሰንብድ ከቢድ ቁጥዐ ብዘይንሕስያን ኢየሱስ መቕጽዑ ወይ ምፍራዱ ንሓጢኣት ሸለል ከም ዘይብሎን ከይፈረደ ከም ዘይሓድጎን ጻድቕ ፈራድ ምዃኑን የረዳእና ዕብራውያን 5:7 ንሱ ብዘመን ስጋኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎት ምህለላን ምስ ኣቕረበን ብዛዕባ ንኣምላኽ ምፍራሁ ምስ ተሰምዐ ወዲ እኳ ክነሱ በቲ ተሰቀዮ ስቅያት ምእዛዝ ተማህረ ይብለና ኣብ ኢሳይያስ 53:7 መከራ ጸገበ ርእሱ ኣዋረደ ኣፉን ኣይከፈተን ኣብ ፍቕዲ 10 ድማ እግዚአብሔር ግና ብመከራ ክሕምሽሾ ፈተወ ነፍሱ ንመስዋዕቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ከንውሕ እዩ ይብል እቲ ኢየሱስ ክርስቶስ ኣብ መስቀል እተሰቐዮ ስቅያት እቲ ኣብ ገሃነመ እሳት ዝርከብ ስቅያት ጭንቀትን ዓቕሊ ጽበትን ከም ዘለዎ ኣብ ስጉኡ ወይ ኣብ ነፍሱ እዩ ተገሊጹ ዝኾነ ይኹን ሰብ ብዝተፈላለየ ምኽንያት ኣብ ስጉኡ ዝወርዶ ስቓይ ምስቲ ኢየሱስ ክርስቶስ ዝተሳቐዮ ስቓይ ፈጺሙ ከም መሳስሎ ዘይከኣል እዩ
زخن بالكلنا تي أب كريستوس زورد السقاي أزيو مجمّت يبلون إذا مالت كبحري بتشلفها كم موساد مالتيو عبراوين تشعته فقدي 27 كمتي نسب حنسا مومات بدحري اون فردي التسرعه يبلنا زي حنسب موت إلو زلو اتكاب زرعي آدم ناب كل سب زحلف الزرعي حاتيات زسعبو موتيو قدام اي موت تباهيلو دما يصواع إذا فردي تسرعه زبل دما دحري تنسائي فردي صعدا زفان ايو أفردي صعدا زفان زقرب كله ناب قلاي حاوي ويدم جهنم مأسات زدرب ايو قوتا يسوس كريستوس كفردي حرا غيرونا خنبر كلنا اتي اب صعدا زفان كنفردو زغبانا فردي ايو تفريدو مبار نستوعل يسوس كريستوس انتنا كاب تفرده اتوم بأوزا امنو كلهم نفردي صعدا زفان اي بصحون يوم بخلا زراربا يسوس كريستوس منتخا كاب تفرده وي منتاخي انكاب تفرده بوزا امنو كلهم كفردي صعدا زفان حارايو مالتيو يوحنس 3 فقد 18 تنتايبل بون زامن اي فردوني نتم زي نتي زي امن جنا بسم حدا ود املاخ سلازي امنه درو تفريدو الله كمون يوحنس معرف 5 فقد 24 اندحرينا اتين قالي دي سمعون بتيزلا اخكان زامنن نيزل عالم هيوت اللاتو نسو كاب موت ناب هيوت تساغر مبر ناب فردي كم زي بتصح بحقي ابلكم اللهو يبل شمي እግዚአብሔር አምላህና ዝተመስገነ ይሁን ተሳለሳይ ድሕሪ ትንሳኤ ሙታን ዘሎ ፍርድዩ ኣብዛ ሓለፈ ነዚ ኣስፋ ሓቢልና ዛሪብና ላ ነርና ኢና እዚ ፍርዲ እዚ ኣብ ክልተ ከፊልና ንሪኦ ንኽእል ኢና ንሱ ድማ ፍርዲ መንበር ክርስቶስ ኢየሱስ ፍርዲ ጻዕዳ ዙፋንን ብዝብል ተቀዳማይ ፍርዲ መንበር ክርስቶስ ወይንም ምዕዳል ዓስቢ خنبلو نخيلنا اتم ابلوي كيدان اب صلالوت يسوس كريستوس زتملالسون اب حدش كيدان كاب كريستوس امينوم داغم زتولدن كلهم نايتي اغلغلوتن سلاسمو زخفلو كبيد واغان زامساسله نفس وكف ززغبو كاب يسوس كريستوس عسبي كقبل ايو زفرد زي كمتن أطال زفردن ويقطع أملاخ زملكت أيكونن كالاي قرنطوس 5:10 نفس وكف نتي بسقو كلو زغبرو سن أيكونه وي إكي من تخقبل كلاتنا بقدمي منبر فردي كريستوس بجدي كنجهاد إينا سلازي أب سفرانا انت ألينا ويس أب وصائي نوؤو كنحقوسو نصعت ألونا زبل قالالو اب قداماي قرنطوس معرف 3 خفض 10 تخلت 15 تنترينا دما حدا اكوا اب لعلي اذا مسرت زيا ورقي برور كبور امني انچيت سعري ويس حسر انت سرحه اتا معلتي اتيا بحوي كتقلص ايا امو كتقلعو ايا قبر نفس وكف كجهاد ايو نقبر نفس وكف كمي مخانو اتحاوي كفتنو ايو سب اتي اب لعليو اتحانص عيو انت صنعلو عسبي كقبليو اتي عيو انت نددغنا عسبو كسئنيو نرسو غنا كدحن غناخه كمتي بحاوي حالفو زدحنا ايو يبل ابرومي 11 فقدي 11 كلاتنا اب قدمي منبر فردي املاخ دو كنبل اينا سلمنتاي دا نسخا اب حاوخا اتفرد ويس نمنتاي نحاوخا اتنعق مبارسي نفس وكف ببنا يرؤسو ناملاخ صبصاب كهب ايو يبلنا زي منبر فردي كريستوس يسوس مستفصمناي شح عمت نغسنت كجمريو اتخالا اي ناي زلعلم فردي
ወይ ድማ ፍርዲ ጻዕዳ ዙፋን ዝበልናዮ እዚ ኣብ ላዕሊ ሓጢኣትን ሓጢኣተኛታትን ዝፍጸም ከቢድ ፍርዲ ዘለዓለማዊ እዩ። እዚ ዘለዓለማዊ ዝብል ቃል ብግሪክ ኣዮን ብዕብራይስጥ ድማ ኣይወቭ ዝብል መወዳእታ ዓመታት ዘይብሉ እዩ። ካብዚ ጻዕዳ ዙፋን ዝፍረድ ኩሉ ኣብቲ ብሓውን ዲንን ዝነድድ ቃላይ ወይንም ገሃነመ እሳት ክድርበዩ። ገሃነመ ማለት ለስኒሆም ማለት እዩ። ኣብዚ ለስሂኖም ናይ ከተማ ኢየሩሳሌም ጓሓፍ ይጓሓፍ ስለ ዝነበረ ነቲ ጓሓፍ ከዓ ብሓዊ እንድድወ ስለ ዝነበረ ኩሉ ግዜ ዘይጠፍእ ሓዊ ዝነበረ ቦታ ነበረ። በዚ ምክንያት እዚ ከዓ እዚ ቦታ እዚ ምሳሌ ስፍራ ሓጢኣተኛታት ኮይኑ ይርከብ። እግዚኣብሔር ንነፍሲ ሓጢኣተኛታት ንስጋኦም ነፍሶም ኣብ ገሃነም የጥፍኦ። እቶም ሓጢኣተኛታት ካብ ገሃነም ኣይክወፁን እዮም። ናይ ገሃነም ሓዊ ኣይጠፍእን፣ ሓሳኹኡ ከዓ ኣይሞቱን እዮም። ማርቆስ 9:43-47 እግዚኣብሔር ጻድቕ ፈራዲ እዩ። ንሓጢኣትን ርክሰትን ኩሉ ናብ ገሃነም ክድርብዩ። እቶም ናብዚ ቐላይ ሓዊ ዝድርበዩ ኣብ 4 ከፊልና ክንሪኦም ኢና። ሓደ ሰይጣን እዩ ወይ ካቶም ዝወደቑ መላእኽቲ ማለት እዩ። ሰይጣን ቅድሚ ሓጢኣት ምፍጻሙ ቅዱስ መልኣኽ እዩ ነይሩ። ሕዝቅኤል 28:14-17 ከምዚ ይብል፣ ንስኻ ዘጽልል ቅቡእ ኪሩቤል ነበርካ፣ ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ። ኣብ ማእከል እቲ ኣእማን ሓዊ ተመላለስካ። ካብታ እተፈጠርካላ መዓልቲ ጀሚርካ ክሳብ እቲ ኣበሳ እተረኽበካ ጊዜ ብመገድኻ ፍጹም ነበርካ። ብብዝሒ ንግድኻ ውሽጥኻ ብዓመፅ መለእ እሞ ሓጢኣት ገበርካ። ስለዚ ኣታ እትጽልል ኪሩብ ካብቲ ከረን ኣምላኽ ከም ርኹስ ደርበኹኻ። ካብ ማእከል እቲ ኣእማን ሓዊ ከዓ ኣጥፋእኩኻ። ብምኽንያት መልክዕካ ልብኻ ተዓበየ፣ ብኽብረትካ ድማ ጥበብካ ኣበላሾኻ ይብል። ሰይጣን ኣበሳ ምስ ተረኽቦ ካብ ማእከል ኣእዋም ሓዊ ካብ ኣየራት ተደርብዩ። ኣብ ኤፌሶን ምዕራፍ 2 ሓለቓ ስልጣን ኣየር ኢሉ ይገልጾ። ካብ ኣየር ድማ ናብ ምድሪ ክድርበ እዩ። ራእይ 12:9 እቲ ንብዘላ ዓለም ዘስሕታት ዘሎ ዲያብሎስን ሰይጣንን ዝበሃል ዓብይ ይገበል። እቲ ናይ ጥንቲ ተመን ተደርበየ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ ይብል። ካብ ምድሪ ድማ ናብ መዓሙቕ ን1,000 ዓመታት ክድርበ ወይ ክእሰር እዩ። ራእይ 20:1-2 መርሖ መዓሙቕን ሓደ ገፊሕ መቑሕን ኣብ ኢዱ ዝሓዘ መልኣኽ ድማ ካብ ሰማይ ክወርድ ከሎ ርኤኹ። ንሱ እውን ነቲ ገበል ነቲ ናይ ጥንቲ ተመን ሓዞ። እዚ እቲ ዲያብሎስ ሰይጣን እዩ። 1,000 ዓመት እውን ኣሰሮ ይብል። ካብ መዓሙቕ ድማ ናብ ቀላይ ሓዊ ክድርበ እዩ። ራእይ 20:10 እቲ ዘስሓቶም ዲያብሎስ ናብቲ እቲ ኣራዊትን እቲ ነቢ ሓሶት ተደርበየ ቃላይ ሓውን ዲንን ተደርበየ ንዘለዓለም ዓለም ከዓ ለይትን መዓልትን ክሳቀዩ እዮም ይብል። ኣብ ካልኣይ ጴጥሮስ ምዕራፍ 2:4 ተሪእና ኣምላኽ ግና ነቶም ሓጢኣት ዝገበሩ መላእኽቲ እኳ ናብ ገሃነም ደርበዮ ብመቑሕ ጸልማት ተኣሲሮም ንፍርዲ ክሕለው ኣሕሊፉ ሃቦም እምበር ካብ ዘይነሓፎ ይብል። እዚ ፍርዲ ዓባይ መዓልቲ ኢልዎ ዘሎ ፍርዲ ጻዕዳ ዙፋን እዩ። ኩሎም ኣጋንንቲ እኩያትን ርኩሳት መናፍስትን ሕልቅነት ሰይጣናትን ብመቃውሕ ጸላም ዝተኣሰሩ ዝወደቑ መላእኽቲ በዚ መዓልቲ ፍርዲ ናብ ቀላይ ሓዊ ክድርበዩ እዮም። እቲ ካልኣይ ሰማይን ምድርን ካብ ገጹ ሃደሙ። ኣብ ራእይ 20:11 እንድሕሪና ዓብይ ጻዕዳ ዙፋን እተቐመጦን ከዓ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታውን ኣይተረኽበሎምን ይብል።
እግዚአብሔር ኣምላኽ ንሰማይን ምድርን ኣባታቶም ዘሎ ኩሉ ክፈጥር ከሎ ቀንዲ ዕላምኡ ሰብ ክፈጥር ስለ ዝደለየ እዩ። እዚ ኣብ ውሽጢ 6 መዓልቲ ዝተፈጥረ ሰማይ ምድሪ ባሕሪ ወርሒ ከዋኽብቲ ህይወት ዘሎ ኩሉ ፍጥረት ንምድራዊ ወይ ከዓ ኣዳማዊ ሰብ ጥራይ እዩ ዘገልግል። ዘርኢ ኣዳም ድማ ኣብ መወዳእታ 1000 ዓመት ፈጺሙ ስለ ዘብቅዕ እዚ ሰማይን ምድርን ኣባታቶም ዘሎ ኩሉ ፍጥረትን ኣቐዲሙ እግዚኣብሔር ክፈጥሮ ከሎ ካብ ዘይምህላው እዩ ኣምፂዎ። ናብ ዘይምህላው ከጥፍኦ ድማ ፀገም የብሉን። እዚ እቲ ቀዳማይ ሓሳቡ ኮይኑ እቲ ካልኣይ ሓሳቡ ድማ ሰማይን ምድርን ብምኽንያት ምፍታሕ ሰይጣን እቶም ንሱ ዘስሕቶም ሰባትን ኣዝዩ ስለ ዝረክስ ካብ ገጽ እግዚኣብሔር ሃዲሙ ናብ ቀላይ ሓዊ ወይ ገሃነም ከኣቱ እዩ። ቦታ ኣይተረኽበሎምን ክብል ከሎ ናይ ርክሰትን ሓጢኣትን መርገምን ቦታ ቀላይ ሓዊ ጥራሕ ስለ ዝኾነ ካልእ ቦታ ኣይክርከብን ዝብል የመልክት። ሳልሳይ ሲኦልን ሞትን እዩ። ኣብ ራእይ 20:14 ከም ዝብል ንርኢ ሞትን ሲኦልን እውን ናብቲ ቀላይ ሓዊ ተደርብዩ እዚ እቲ ካልኣይ ሞት እዩ ይብለና። ካብዚ ቀፂልና ሞትን ሲኦልን ዝብል ካብ ክልተ ከፊልና ክንሪኦ ኢና። እቲ ሓደ ሲኦል እዚ ሲኦል ዝብል ሓጎስን ተስፋን ዘይብሉ ናይ ጭንቀትን ስቃይን መግለፂ እዩ። መቃብር ብሲኦል ይግለጽ። ግብረ ሐዋርያት 2:26 ክርአ ንኽእል ኢና። ንነፍሰይ ኣብ ሲኦል ኣይተሓድጋን ኢኻ፣ ንቅዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጎስ፣ ልሳነይካ እልል በለት፣ ስጋውን ብተስፋ ክሓድር እዩ። ቅድም ሪኡ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጉ ከዓ ጥፍኣት ከም ዘይትርኢ ተዛረበ ይብል። ዕምበባ ልሙዕ ኣታኽልቲ ወይ ገረብ ናብ ሓጎስ መግለፂ እዩ። ግና ኸ ኣብ መቃብራት እንተበቆይሉ መልእኽቶም ሓዘንን ዳእምበር ሓጎስ ኣይመሓላልፍን እዩ። መቃብር ርዩ ዝሕጎስ ወይ ድማ ኣብ መቃብር ከይዱ ዝዛነ ሰብ የለን። እዚ መቃብር ንብሎ ስጋ ሰብ ዝነብረሉ እዩ። ሲኦል ግና መንፈስ ነፍስን ሓጢአተኛ ዝእሰረሉ መዓሙቕ ከቢድ ስቃይን ጭንቀትን ዘለዎ ስፍራ እዩ። እቲ ንሰብ ኣብ ዓለም ከሎ ዝወርዶ ዝኾነ ይኹን ስቃያት ጭንቀትን ካብቲ ኣብ ሲኦል ዘሎ ካብ ባሕሪ ብጭልፋ እዩ ማለት እዩ። እቲ ኣብ ሲኦል ዘሎ ኣእምሮ ሰብ ክበፅሖ ዘይክእል ስቃይን ጭንቀትን ካብቲ ኣብ ገሃነም ዘሎ ወይ ከዓ ቀላይ ሓዊ ዘሎ ካብ ባሕሪ ብማንካ እዩ። ሲኦል ሓጢኣት ካብ ዝጅመር ክሳብ ሕጂ ኣሎ። ኣብ ፍርዲ ጻዕዳ ዙፋን ኩሉ ሓጢኣት ስለ ዝፍረድ ሲኦል ናብ ቀላይ ሓዊ ክድርበዩ እምበር እቲ ብዛዕባ ሲኦል ዘለዓለም ኢሉ ዝጠቕሶ ወይ ኢዮን ዘይኮነስ ኣዮንዮስ ዝብል እዩ ማለት እዩ። እዚ ድማ ንግዚኡ ነዊሕ ዝተወሰነ ዓመታት ድሕሪ ምጽናሕ ናብ ቀላይ ሓዊ ብምድርባይ ኣብቂዑ። ቀላይ ሓዊ ግና ኣዮን እዩ እምበር ኣዮንዮስ ኣይኮነን። እቲ ካልኣይ ሞት እዩ። ሞት ማለት ምፍላይ ማለት እዩ። እዚ ድማ ካብቲ ናይ እግዚኣብሔር ዘበለ ኩሉ ምፍላይ እዩ። ሞት ክዓዩ ወይ ክህሉ እንተዳ ኮይኑ ናይ ግድን ሓጢኣት ክህሉ ኣለዎ እምበር ኣብ ፍርዲ ጻዕዳ ዙፋን ሞት ናብ ቀላይ ሓዊ ዝድርበየሉ ምክንያት እቲ ምንጪ ሓጢኣት ዝኾነ ሰይጣንን መላእኽቱን ስለ እተደርበዩ ሰማይን ምድርን እውን ካብ ገጽ እግዚኣብሔር ስለ ዝሃደሙ ናብ ቀላይ ሓዊ ስለ ዝተደርበዩ ማለት እዩ። ህይወት ሞት ኣብ ሓጢኣት ስለ ዝኾነ ናይ ግድን እዩ ናብቲ ቀላይ ሓዊ ከኣቱ። እዚ ማለት ድማ እቲ ኣብ ቀላይ ሓዊ ዝድርበ ንዘለዓለም ዓለም ቁፅሪ መዓልታት ዘይብሉ ካብ እግዚኣብሔር ይፍለ ናይ ምምላስ ምንሳሕ ወይ ምውፃእ ዕድል የልቦን። ስለዚ ድማ እዩ ካልኣይ ሞት ዝብሎ። እቲ ራብዓይ ፍርዲ ዘይደሓኑ ሰባት እዩ። እዚ ከዓ ካልኣይ ትንሣኤ ክንብሎ ንኽእል ኢና።
ኩሎም እቶም ኣብ ቀዳማይ ትንሣኤ ዘይተነስሑ ኣብዚ ክፍረዱ ክትንስኡ እዮም። እዚኣቶም ኣብ ብሉይ ኪዳን በቲ እግዚኣብሔር ኣምላኽ ዝሰርዓሎም መንገዲ ብርሃን ጽላሎት ክርስቶስ ኢየሱስ ብእምነት ተስፋን ዘይተመላለሱ ወይ ብኻልእ ኣዘራርባ ዘይኣመኑ ኩሎም ኣብ ሓድሽ ኪዳን ከዓ ብኢየሱስ ክርስቶስ ኣሚኖም ዳግም ዘይተወልዱ ኩሎም ኣብ 1000 ዓመት ንግስነት ክርስቶስ ኢየሱስ ምድራዊ ስጋ ወይ ዘርኢ ኣዳም ማለት እዩ ዘርኢ ኣዳም ዝለበሱ ኩሎም ኣብዚ ካልኣይ ትንሣኤ ክትንስኡ እዮም። ኣብ ዳንኤል 12 ፍቕዲ 2 ከም ዝብል ኣሎ ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት ገሊኦም ናብ ናይ ዘለዓለም ህይወት ገሊኦም ከዓ ናብ ሕፍረትን ናይ ዘለዓለም ነውርን ክበራበሩ እዮም ይብል። ከምኡ ከዓ ዮሃንስ 5:29 ኣብ መቃብር ዘለዉ ኩላቶም ድምፁ ዝሰምዑላ ሰዓት ክትመጽያ ሰናይ ዝገበሩ ናብ ትንሣኤ ህይወት እኩይ ዝገበሩ ከዓ ናብ ትንሣኤ ፍርዲ ክወፁ እዮም እሞ በዚ ኣይትጨነቁ ይብለና። እዚ ዝረኣናዮ ጠቕሲ ክልተ ትንሣኤ ከም ዘሎ እዩ ዝሕብር። እቲ ቀዳማይ ከምቲ ኣብ ላዕሊ ዝረኣናዮ ትንሣኤ ኣመንቲ ኮይኑ እቲ ካልኣይ ትንሣኤ ግና ኣብ ፍርዲ ጻዕዳ ዙፋን ዝፍጸም ናይ ዘይኣምኑ ሰባት እዩ። ራእይ 20 ፍቕዲ 12 ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኤኹ፣ መጽሓፍቲ እውን ተገንጸሉ። ካልእ መጽሓፍ ከዓ ተገንጸለ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብ መጽሓፍ ዝጸንሐ ከከም ግብሮም ተፈርዱ ይብለና። እዚ ጻዕዳ ዙፋን እግዚኣብሔር ሓቅን ቅንዕን ወይም ጻድቕ ምዃኑ እዩ ዘመልክት። ኣብ ቀዳማይ መልእኽቲ ዮሃንስ ቀዳማይ ምዕራፍ እግዚኣብሔር ብርሃን እዩ፣ ኣብኡስ ሓንቲ እኳ ጸልማት የለን ይብል። ነገስታት ምድሪ ግና ኣብ መንበር ፍርዲ ጸሊም እዮም ዝኽደኑ፣ እዚ ድማ ካብ ሰብ ቅንዕና ከም ዘየለ እዩ ዘመልክት። እዚ መጽሓፍቲ ተገንጸለ ዝብል መጽሓፍ ቅዱስ እዩ፣ ካልእ መጽሓፍቲ ኣይኮነን። ምክንያቱ ሓደ ፈራዲ ሕግታቱ ብኣዋጅ ይነድፍ፣ እቲ ኣዋጅ ሰሚዑ ሕጊ ዘፍረሰ ድማ በቲ ዝወፅእ ኣዋጅ መሰረት እዩ ዝቕጻዕ እምበኣር ኣብ ዘላ ዓለም ካብ ጥንቲ ክሳብ ሕጂ ብዛዕባ ምሕረትን ሓቀኛ ፍርዲ እግዚኣብሔር ንዝእወጅ ኣዋጅ መጽሓፍ ቅዱስ እዩ። ኩለን እተን ጽሑፋት ከዓ ብዛዕባ ጎይታ ኢየሱስ ክርስቶስ እየን ዝዛረባ። ዮሃንስ 5 ፍቕዲ 39 ከምኡን ጎይታ ኢየሱስ ነቲ ብኣይ ዘይኣመነ ብመዓልቲ ፍርዲ እዚ ኣነ ዝዛረቦ ዘለኹ ቃል ክፍረድ እዩ ኢሉ ኣጠንቂቑ ኣሎ። ኣብ ዮሃንስ 3:18 ድማ እቲ ብእኡ ዝኣመነ ኣይክፍረዶን እዩ፣ እቲ ብእኡ ዘይኣመነ ግና ብሓደ ወዲ ኣምላኽ ስለ ዘይኣመነ ግና ድሮ ተፈሪድዎ ኣሎ ዝብል ቃል ኣሎ። እምበኣር ኣብ ፍርዲ ጻዕዳ ዙፋን መጽሓፍ ቅዱስ ክግንጸል እዩ። እግዚኣብሔር ድማ ነቶም ሰባት እዚ መጽሓፍ ዝሃብክኹም ኣንቢብኩም ሰሚዕኩም ብወደይ ክትኣምኑ ህይወት ክትረኽቡ ብቓለይ ክትመላለሱ እዩ፣ ንስኻትኩም ግና ኣይገበርኩምዎን፣ ስለዚ ድማ ስምኩም ኣብዚ መጽሓፍ ህይወት ኣይተጻሕፈን ወይ ስምኩም ኣብዚ መጽሓፍ ህይወት የለን። እምበኣር እቲ ፍርዲ እዚ እዩ፣ እቲ ብወደይ ዝኣተኹልኩም ኪዳን ዕርቂ ስለ ዘይተቐበልኩምዎን ኩልኹም ጸላእተይ ኢኹም ኢሉ ናብቲ ብሓውን ዲንን ዝነድድ ቀላይ ሓዊ ክድርብዮም እዩ። ብኸምዚ ከዓ እቲ ፍርዲ ይዛዘም። ኢየሱስ ክርስቶስ ጎይታ እዩ። ኢየሱስ ኣነ መገዲ ሓቂ እየ፣ ኣነ ህይወት እየ ይብለና። እቲ ብኡኡ ዝኣምን ናይ ዘለዓለም ህይወት ኣላቶ፣ እቲ ብኡ ዘይኣምን ግን ድሮ ተፈሪድዎ ኣሎ። ከምዚ ሕጂ ኣብ ልዕል ኢልና ኸነንብቦ ፀናሕና ማለት እዩ። እዚ ካብ ኮነ እቲ መልእኽቲ
ናይ ምድሓን መዓልቲ ሕጅያ እብለና ስለዚ እዚ ካብ አንበብና እዚ ካብ ረኣናዮ መጽሓፍ ቅዱስና ቅኑዕ እዩ መጽሓፍ ቅዱስና ግሉጽ እዩ እግዚአብሔር አምላክ ከዓ ቅኑዕ ፈራዲ እዩ በዚ አጋጣሚ እዚ ምናልባት ምስ ጎይታ ዘይንመላለስ ዘለና ይሕዋት ኣሓት ኣዴታት ኣቦታት እንድሕር ኣሎና ኮይና ካብዛ ሕጂ ሰዓት ጀሚርና ንጎይታናን መድሓኒናን ኢየሱስ ክርስቶስ ከም ናይ ግሊ መድሓኒና ጌርና ክንቅበሎ ከመዕደኩምን ከመኽረኩምን ይፈቱ እግዚአብሔር ከዓ ክድግፈና እዩ ኢየሱስ ክርስቶስ ጎይታ እዩ ናይ ሎማዓልቲ ኣብዚ ኣወዲና ኣለና ተባረኹ